ሰላም ጥዕና ሃበለይ ክቡራት ተኸታተልቲ መረብ ኒውስ ከመይ ቀኒኹም ሎሚ ዓንቱን ከምቲ ልሙድ ሓደሽቲ ዛዕባታት ሒዘልኩም ናባኹም መፅእ ኣለኹ ኣቐዲመ ግን ንትህቡንን ንትፅሕፉለይ ምትብባዕትን ንዝተፈላለዩ ሓበሬታኹምን ብጣዕሚ እናመስገንኩ ሕዚ እቲ ሎሚ ዓንቲ ክንሪኦ ሓሲበ ዘለኹ ብዛዕባ ክልተ ጉዳያት ከነግረኩም እየ ኣብ ጉዳይ ዘተ ሰላም ህወሓትን መንግስቲ ፌደራልን ብኣሜሪካ ዝግበር ዘሎ ፅዕንቶታትን ፃዕርን ዝምልከት ዝረኸብናዮ ሓበሬታ ኣሎ ከምኡውን ኣብ ዞባ ቀርኒ ኣፍሪካ ኣሜሪካ ትኽተሎ ዘላ ፖሊሲ እንታይ ዓይነት ኣካያይዳ እዩ ንዝብል እውን ብዝተፈላለዩ መልክዑ ዝርዝር ኣቢለ ናባኹም ክሕልፈልኩም እየ እቲ ሓድሽ ነገር ግን እቲ ዘተ ሰላም ሕዚ እውን ብሕቡእ ብዝኾነ መንገዲ ወይ ከዓ ምሽጥራዊ ብዝኾነ መንገዲ ይቕፅል ከም ዘሎ ዝብል ሓበሬታ ይረኺበ ዘለኹ እዚ ብሕፂሩ ናባኹም ከብፅሐልኩም እየ ብዛዕባ ጉዳይ ምዕራብ ትግራይ ዝምልከት ድማ ኣሃዱታት ሰራዊት ትግራይ ኣብዚ ሰሙን ተከዘ ተሳጊረን ነይረን ዘጋጠመን ክልተ ዓበይቲ መሕዘንቲ ክስተታት ኣለዋ እዘን ክስተታት እዚኣተን ንሰራዊትና ብዘይ ተንከፍ መልክዑ ነቲ ወታደራዊ ምሽጥራት ዝበሃል ነገራት ከይተንከፍና ሰራዊት ንናይ ሰራዊትና ኩሉ ኣካይዳታት ብዘይ ፃረር መልክዑ እቲ ዘጋጠመ ክልተ መሕዘንቲ ኢልና ዝሓዝናየን ሓሳባት ኣለዋ እዚኣተን እውን ብዝርዝር ናባኹም ከብሎም ሕዚ ግን እቲ ናይ መጀመርያ ዛዕባ ክንሪኦ ሓሲበ ዘለኹ ብዛዕባ ጉዳይ ምዕራብ ትግራይ ዝኸውን ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ንኽበፅሕ ድማ ሼር ምግባር ኣይትረስዑ ከምኡ ድማ ሳብስክራይብ እናገበርኩም ቤተሰብ ኩኑ ሓደ መዓልቲ ክጠቕመኩም እዩ ምክንያቱ ድማ በቢግዚኡ ሓደሽቲ ሓበሬታታት ናባኹም ስለነብፅሕ ማለት እዩ ክቡራት ተኸታተልቲ ሕዚ ናብቲ ናይ መጀመርያ ዛዕባና ክንሓልፍ ከለና ብዛዕባ ጉዳይ ምዕራብ ትግራይ ዝምልከት ኣሃዱታት ሰራዊት ትግራይ ኣብዚ ሰሙን ተከዘ ተሳጊረን ከም ዝነበራ ብምስሊ ዝተደገፈ ሓበሬታታት ዘርጊሕና ነርና ከምኡውን ብዝተፈላለዩ መልክዑ እናተዘርግሐ ነይሩ እቶም ናይ ማእኸል ሃገር ሰባት እውን ከም ዝፍለጥ ናይ ሰራዊት ትግራይ ተከዘ ተሳጊሩ ብጀለባታት ተሳጊሩ ገለመለ ዝብል ሓደ ፕሮፓጋንዳታት ክሰርሕሉ ቀኒዮም ነይሮም እዮም ክቡራት ተኸታተልቲ ነዚ ድማ ንሕና ብጥልቀት ብዘፃረናዮ መልክዑ ካብቲ ከባቢ እውን ብዝበፅሐና ሓበሬታ መሰረት ድማ ነዚ ሓበሬታ እዚ ናባኹም ክነብፅሕ ደሊና ኣለና ማለት እዩ ክቡራት ተኸታተልቲ ሕዚ እውን ክሳብ መጨረሻ ምሳና ፀንሑ ንሓፂር ደቃይቕ ኢኹም ምሳና ትፀንሑ ሼር እናገበርኩም ከዓ ናብ ኩሉ ህዝብና ንክበፅሕ ግበርዎ እተን ክልተ መሕዘንቲ ኢልና ዝሓዝናየን ሓሳባት ድማ ናባኹም ክነቕርበን ኢና ማለት እዩ ክቡራት ተኸታተልቲ እዚ ሓበሬታ እዚ ብቐጥታ ካብቶም ኣባላት ጀጋኑ ሰራዊት ትግራይ እቶም ትሕቲ ፈጣሪ ሕዚ እውን ሰራዊት ትግራይ ንትግራይ ተስፋ እዩ ኢልና ዝገለፅናዮም ሰራዊትና ብዛዕባኦም እንታይ ከም ዘጋጥሞም ኣብ ምዕራብ ትግራይ ተሳጊሮም ዝብል እዩ ናባኹም ከብፅሕ ሓሲበ ዘለኹ ማለት እዩ ክቡራት ተኸታተልቲ እሞ ኣብ ዝሓለፈ ሰሙን ሰራዊት ትግራይ ተከዘ ተሳጊሩ ናብ ምዕራብ ትግራይ ኣትዩ ከም ዝነበረ ዝበፅሐና ሓበሬታ ኣቃልዩ ኣሎ ካብ ባዕሎም ካብቶም ኣባላት ኣሃዱ ናይ TDF ዝበፅሐና ሓበሬታ እዩ ነቃልሐልኩም ዘለና ክቡራት ተኸታተልቲ ነዚ ስዒቡ ድማ እቶም ኣባላት TDF ነቲ ናይ ተከዘ ዘብዒ ተከዘ ተባሂሉ ዝፅዋዕ ዘይሕጋዊ ናይ ሚሊሻ ስብስብ ወይ ከዓ እኽብካብ ናይ ሚሊሻ ናይቲ ኣብኡ ዘሎ ኮነሬል ደመቀን ወይ ከዓ እቲ ዘይሕጋዊ ምምሕዳር ዝመርሑ ዘሎ እሸቱ ደምለው ዝበሃል ሰብኣይ ዘደራጀውዎም ከምኡውን መከላከያ ሳፖርት ዝገብሮም ዘብዒ ተከዘ ዝበሃሉ ከባቢ 120 ዝኾኑ ናይ ዘብዒ ተከዘ ኣባላት ቆሪፆም እዮም እቶም ጀጋኑ ሓይልታት ሰራዊት ትግራይ ናብ ምዕራብ ትግራይ ተሳጊሮም ነይሮም ነዚ ስዒቡ ከዓ ንኣስታት 4 መዓልቲ ዝኸውን ከዓ ኣብ ምዕራብ ትግራይ ከባቢታት ምስቲ ህዝቢ ተራኺቦም ናይቲ ህዝቢ ትርግታ ልቢ ኣዳሚፆም ተመሊሶም ክንብለኩም ንደላ ቀዲምና ማለት እዩ ኣብዘን ናይ 4 መዓልቲ ፃኒሒቶም ድማ ክልተ ዓበይቲ ተጓንፎታት ኣጋኒፎም ኣለዋ እዘን ተጓንፎታት እዚኣተን ብርግፅ መሕዘንቲየን ኢለ ሒዘየን ዘለኹ ብሰዓት እዚ ምክንያቱ ድማ እቲ ጅግና ሰራዊትና ሓደ ግዜ ብመራሕቱ ዘይኮነ ዓይነት ውሳነታት ክውሰን ከሎ ዘርኢ ውሳነታት ኣሎ ብዙሕ ግዜ በብግዚኡ ከም ዝፍለጥ ካብቲ ናይ እዋን መኸተ ጀሚሩ ካብቲ ናይ ደብረ ብርሃን መልሲ ጀሚሩ ካብቲ ብቻ ሕዚ ሙሉእ ብሙሉእ ከላብዚ ከምዚ ገይሩ ከምዚ የጥፍ ኢልና ክንዛረበሉ ዘይንደልን ዘይንኽእልን ብዙሓት ዓበይቲ ጉዳያት ብመራሕቱ ይፍፀሙ እዮም ዓበይቲ ስሕተታት በቃ ታሪካዊ ክበሃሉ ዝኽእሉ ዓይነት ውሳነታት እናተወሰኑ ፀኒሖም እዮም ናቱ ውፅኢት ድማ እቲ ጅግና ሰራዊትና እቲ ክንደይ ዓለማት ዘንቀጥቀጠ ሰራዊትና ድማ ንድሕሪት ንኽምለስን እቲ ዘምፅኦ ዓወት ድማ ንኽሕንሸሽን ምክንያት ኮይኖም እዮም ማለት እዩ እቶም ዝፀንሑ መራሕቱ ሕዚ ድማ ነዚ ክቐፅል ዝኽእል ሰራዊትና ተከዘ ተሳጊሩ ናፍቲ መረበቱ ናፍቲ ርስቱ ዝኾነ ምዕራብ ትግራይ ኣቕኒዑ ናፍቲ ከባቢ ድሕሪ ምእታው ድማ ምስቲ ናይቲ ዞባ ምዕራብ ትግራይ ዘለው ህዝብታት ተራኺቡ እዩ ኣብቲ ዝሰደዱልና
حبريتا انت ايزبل بتعم حزيننا نحنا 4 معلتي اسات 4 معلتي مستهزبينا ጸኒሕና አፍቲ ምዕራብ ትግራይ ዘሎ ህዝብና ብጣዕሚ ሕዚንና ብጣዕሚ ተጓሳቂሉ ዘሎ ህዝብና ማዕረኽ እንደይናይ ከም ዝተቀበለና ክንገልጸልካ ንኽእልን እቲ ህዝቢ ንሱ ብጣዕሚ ይጽበየና ዘሎ ኢሎም እዮም ለይኹም ለይ ዘለው ከምኡን ቪድዮ ኣሎ እቲ ዝተላኸለይ ቪድዮ ኣሎ ብርግጽ እቲ ናይ ምዕራብ ህዝቢ ንሰራዊት TDF ክቅበል ከሎ እታ ዝሰገረት ብርግጽ ሓንቲ ኣሃዱ ናይ TDF ተከዘት ሻጌራ ሰጊራ ነይራ ኣሰት 4 معلت ምጽንሕት ድማ ተረግታ ናይ ህዝቢ እንታይ ከም ዘሎ ኸ ኣጽኒዓ ማለት እዩ ኽብረት ተኸታተልትና ብቪድዮ ዝተላኸለይ ሓደ ሓበሬታ እውን ኣሎ እቲ ቪድዮ ንሱ ንግዚኡ ይጽናሕ ኢለ ስለ ዝሓስክዎ ናባኹም ሼር ክገብሩ ኣይፈቀድኩምግዚኡ ምስ ፈቀደ ግን ሕዚ እውን በዚ ቻናል እዚ ሼር ክንገብሮ ከም ዝኾንና ይገልጸልኩም ዝደሊ ኽብረት ተኸታተልቲ ነዚ ሲዕቡ ሕዚ ኣብ ተከዘ ናይ 4 معلت ጻኒሕት ክገብሩ ከለው ክልተ ዓበይቲ ክስተታት ተኸሲቶም ኣለው ኢለኩም የመጀመርታ እተን ክስተታት ንሳተን እንታይን ዝብላ ንኣሳት 120 ዝኾኑ ዕጡቃት ዘብዒ ተከዘ ቆሪጾም ናፍቲ ቦታ ከኣቱ ከለው እቶም ናይ ዘብዒ ተከዘ ሽዑ ምንም መንቀሳቀሰ ይነበሮም ክማረኹ ኢድና ክንህቢና መዓልቲ ሃውና ኢሎም እዮም መልእኽቲ ልይኹም ክቡራት ተኸታተልቲ ነታ ናይ TDF ኣሃዱ ማለት እዩ ካብኡ እናተጸበይዎን ከለው ዕጥቆም ከራግፉ እሞ ኢዶም ክህቡ ንሰራዊት ትግራይ እናተጸበይዎን ከለው ካብ ናይ ላዕለዋይ መሪሕነት ናይ ሰራዊት ትግራይ ምንም ተኹስ ከይትገብሩ ነዞም ዕጡቃት እዚኣቶም እውን ምንም ዓይነት ተኹስ ከይትኩስሎም ከይትማረኽዎም ስቁልኩም ስደድዎም ኣሕልፍዎም ተባሂሎም እዚ ትእዛዝ እዚ ካበይ ዝመጽእ ዘሎ እዚ ካብ ላዕለዋይ መሪሕነት ናይ ሰራዊት ትግራይ ማለት እዩ እዚ ጥፍኣት እዚ እዚ መሕዘን ዝኾነ ጥፍኣት እዚ ድማ ሕዚ እውን ግዜና ህይወትን ንብረትን እናኸሰርናሉ ዝመጻና እቲ ብሉጽ ተጋዳላይና በብእዋኑ እናኸሰረሉ ዝመጽእ ዓይነት ውሳነታት ናይቶም መራሕትና ድማ ሕዚ እውን እዚ ስንፍና እዚ ከይተመሓየሸ ይቕጽል ከም ዘሎ ይኽነግረኩም ዝደሊ ኽቡራት ተኸታተልቲ ምክንያቱ እንድሕር ክማርኹ ዘይኽእሉ ኮይኖም እንድሕር ብቅድሚቶም ዝረኸብዎ ጸላኢ ከንበርክኹ ዘይኽእሉ ተኮይኖም ንምንታይ ሽገሩ ተባሂሎም ሰጊሮም ካብ መጀመሪኡ እዚ ሓላፍነት ክወስድ ዝግብኦ ናይ ሰራዊት ትግራይ ዓበይቲ መሪሕነት ማለት እዩ ሓላፍነት ወሲዶም ነዚ ነገር እዚ ብስነ ስርዓት ከኸይድዎ እናኽኣሉ እናሃለው መጀመርያ ንምንታይ ካብ ዝተከዘ ንኽሳገሩ ተኣዚዞም ድሓርካ ኣብኡ ዘግነይዎ ጸላኢ ክማርኽዎ እናኽኣሉ እናሃለው ቆሪጾም እናሃለው ልዕሊ 120 ዝኣክል ዕጡቕ ቆሪጽኻ ማለት ኣብ ወታደራዊ ስትራቴጂ ወይ ከዓ ወታደራዊ ትንተና ብርግጽ ትፈልጥዎ ሰባት ክትህልዎ ትኽእሉ ኢኹም እዚ ብጣዕሚ መሕዘኒ ሕዚ እውን እዚ ነገር እዚ ክማርኹ ዘይኽእሉ እንድሕር ነይሮም ኮይኖም ወይ ከዓ ካሊእ ዓይነት ነገር ስጉምታት ክትወስድ ዘይትኽእል እንድሕር ኮይንካ ካብ መጀመርትኡ ናፍቲ ከባቢ ንሱ እንታይ ክትገብር ተኣቱ እንታይ ክትገብር ትምለስ እዩ ትናትና ሕቶ እዚ ሓደ መሕዘኒ ዝኾነ ክስተት ኢልና ኣለና ኽቡራት ተኸታተልቲ ኣብዚ ነገር እዚ ሕዚ እውን ሰራዊት ትግራይ መሪሕነት ናይ ሰራዊት ትግራይ ክመሓየሽ ዝግብኦ ኣካያይዳታት ይኸደሉ ክንብለኩም ንደሊ ኽቡራት ተኸታተልቲ ሰራዊትና እምኒ ለበሰ ይኮነን ሓፂን ለበሰ ይኮነን ሕዚ እውን በብእዋኑ ዝተፈላለዩ ዓይነት መስዋዕትታት እናተሰውኦ ዝመጽእ ዘሎ ሰራዊትና ዝተፈለየ በብግዚኡ ድማ ህይወት ኢና ናገበርና ንመጽእ ዘለና ትግራይ በብግዚኡ ንሃለዋታን ናይ ድሕንነት ናይ ህዝባን ናይ ግዝኣታን ክብል ዓጽመዶሙ ዝግብር ዘሎ ሰራዊት ትግራይ ሕዚ እውን ትጅግና ሰራዊትና ብዘይ ተስተኻኸለ መሪሕነት ሕዚ እውን ዋጋ ክኸፍል ይግበረሉ ክብለኩም ይደሊ ኽቡራት ተኸታተልቲ እዚ ክብል ከለኹ ግን ሕዚ እውን ንናይ ሰራዊትና ድሕንነት ብዘይ ጸባእ መልክዑ ነቲ ናይ ሰራዊትና ሓደ ዘለዎ ክፍተታት ንከስተኻኽል ብዝብል እምበር ናይ ካሊእ ናይ መሪሕነት ተቃውሞ ወይ ከዓ ናይ ካሊእ ነገር ታሹም ንምፍብራክ ኣይኮነን ክቡራት ተኸታተልቲ እዚ ነገር እዚ ሕዚ እውን ብልቦና ክተዳምጹሎ ይደሊ ምክንያቱ ንዘይትቕጽሎ ነገር ኣይትጅምሮን ኢኻ ኽቡራት ተኸታተልቲ ስለዚ ንዘይቕጽልዎ ነገር ንምንታይ ተከዘ ተሻጊሮም ክኸዱ ተገይሮም ንምንታይ ክምለሱ ተገይሮም ወይ ከዓ እቲ ኣብኡ ዝነበረ ሓደ ክስራሕ ዝግብኦ ሓደ ኦፕሬሽን ወይ ከዓ ክስራሕ ነይሩ ወይ ከዓ ካብ መጀመርቱ ካብቲ ቦታ ንሱ ክሳገሩ ኣይነበሮምን እዩ ኽቡራት ተኸታተልቲ ዝኾነ ኮይኑ ግን እቶም 120 ተቆሪጾም ዝጸንሑ 120 ስቁኢሎም ይሕለፉ ተባሂሎም በቲ ናይ ላዕለዋይ ትእዛዝ ዝተባሃለ ማለት እዩ ካብኡ እቶም 120 ቀጢሎም ሓሊፎም ምስ ዕጥቆም ኢዶም ኣይሃውን ማለት እዩ ካብኡ ድሓር ግን እቲ ነገር ንሱ ተገልቢጡ እቶም ብሰላም ሰደድዎም ኣሃዱ ናይ TDF እቶም 120 ናይ ዘብዒ ተከዘ ተባሂሎም ዝጽውዑ 120 ዝኣኽሉ ዕጡቃት ድሓር ምስ ሓለፉ ናይ መከላከያ ሓይሊ ወሲኾም ናፍቲ TDF ናይ TDF ኣሃዱ ዝነበረቶ ቦታ ክዋግኡ መጽኦም እዚ እዩ ብጣዕሚ ዘገር እዚ እዩ ብጣዕሚ ካሕዘነና እውን ዝግባእ ማለት እዩ ኽቡራት ተኸታተልቲ ስለዚ ድማ እቶም ኣብኡ ዝነበሩ
120 ዝኣኽሉ ሓይልታት ተወሳኺ ናይ መከላከያ ሓይሊ ሒዞም ብምምፅኦ ኣብቲ ነገር ኣብቲ ከባቢ ንሱ ኩናት ክጅመር ተሓሲቡ እተን ኣሃዱ ናይ TDF ኣሃዱ ኣብኡ ዝነበረት እውን ቦታ ሒዛ እናተፀበየት ከላ ናይቲ ከባቢ ህዝቢ ብሽምግልና ጠጠው ንኽብል ገይርዎ ነቲ ኩናት ማለት እዩ ከይተጀመረ ጠጠው ንኽብል ገይርዎ ንኽረዳድኡ እሞ ተረዳዲኦም ነቲ ነገር ንሱ ንኸይጅምርዎ ማለት እዩ ክቡራት ተኸታተልቲ ኣብዚ ሓደ ዓብዪ ጥፍኣት ዝተረኣየና ድማ ናይቶም ላዕለዋይ መሪሕነት ናይ TDF ዝበሃሉ ማለት እዩ ወይ ክሰግሮ ይነበሮምን ወይ ከዓ ስጉምቲ ክውሰድ ነይሩ እዚ ሓፂር መጠቃለሊ ክህበኩም ክቡራት ተኸታተልቲ እታ ካልአይቲ መሕዘኒት ክስተት ዝበልናዮ ድማ ክቡራት ተኸታተልቲ ህዝብና ሕዚ እውን ተጨቂኑ ከም ዘሎ ከፊእዎ ከም ዘሎ ይንጋላታዕ ከም ዘሎ እኹል ዝኾነ መሰረታዊ ኣገልግሎት ይረክብ ከም ዘየሎ እዮም ተዓዚቦም መፅኦም ቶም ኣሃዱ ናይ TDF እተው ዘሎ ህዝቢ ሕዚ እውን ብዝገርም ኣቀባብላ ን4 መዓልቲ ዝኣክል ጽቡቕ ዝበሃል ኣቀባብላ ተቐቢልዎ ንTDF ከመይ ናፊቕዎ ከም ዘሎ ነቲ ሰራዊት ትግራይ ከመይ ናፊቕዎ ከም ዘሎ ዘርእየሉ መዓልቲ እየን ነይረን ክቡራት ተኸታተልቲ ዘን 4 መዓልቲ እዚኣተን ዝኾነ ኮይኑ ግን ሕዚ እውን እቲ ትርግታ ልቢ ናይ ህዝብና ብዝኸድናዮ TDF ብዝኸዶ የንብበ ኣሎ እዚ ነገር እዚ ሕዚ እውን ምዕራብ ትግራይ ኣብ ቀረባ ግዜ ነፃ ዝወፀሉ ሓራጅ ዝወፀሉ ሰዓት ኮይኑ መፅእ ከም ዝኾነ ተስፋ ንገብር እቲ ምድላዋት እውን ንዕኡ ዘመልክት ስለ ዝኾነ እዩ ማለት እዩ ክቡራት ተኸታተልቲ ዝኾነ ኮይኑ ግን እቲ ሕዚ እውን እቲ ናይ ሓደ ናይ መሪሕነት ምንጠበጣባት ኮይና ወይ ከዓ ስርዓት ዘይምትሓዝ ነገራት ሕዚ እውን እቲ ጅግና ሰራዊትና ዋጋ ከየኽፍሎ ብኣግኡ ክእረምን ክስተኻኸልን ይግብኦ ክንብል ንደሊ ካብዚ ካብ መረብ ኒውስ ማለት እዩ ክቡራት ተኸታተልቲ እቲ ናይ ሓደ ናይ ሎማዓንቲ ኣጀንዳና እዙይ ዝመስል ናብቲ ናይ ቀጻሊ ሓበሬታና ክሕልፈኩም ከለኹ ከዓ ብዛዕባ እቲ ዘተ ሰላም ዝምልከት እዩ እዚ ኣብ ጉዳይ ዘተ ሰላም ህወሓትን መንግስቲ ፌደራልን ብኣሜሪካ ዝግበር ዘሎ ፅዕንቶታትን ፃዕርን ዝምልከት ዝረኸብናዮ ሓበሬታ ኣሎ እዚ እንታይ እዩ ዝብል ኣሜሪካ ኣብዚ ግዜ እዚ ኣብ መንጎ ህወሓትን ኣብ መንጎ ፌደራል መንግስትን ዘሎ ፍልሊ ብሰላማዊ መንገድን ብልዝብን ክትፈትሕ ብዙሓት ፅዕንቶታት ትገብረላ ናይዚ መረዳእታ ክኾነና ዝኽእል ድማ ኣብ ዝሓለፈ ኣብ ናይ ህወሓት መሪሕነት ዓብዪ ዝኾነ ናይ ቪዛ ሪስትሪክሽን ኣቐሚጣ ትርከብ ኣብዚ ቀረባ መዓልታት ድማ ኣብ ልዕሊ ኣርሚ 7 ኢንቨስቲጌት ንኽግበር ኣርሚ 7 ኣብ ሱዳን ዘሎ ጦርነት ወይ ከዓ ኩናት ይሳተፍ ንኸይህሉ ሓደ መሰረታዊ ዝኾነ ኢንቨስቲጌት ተገይሩ ወይ ከዓ ተፀኒዑ ሪፖርት ንኽግበር ዝብል እዩ በቲ ናይ ፎሬን ፖሊሲ ናይ ኣሜሪካ ትእዛዝ ተዋሂቡ ዘሎ ክቡራት ተኸታተልቲ እዚ ብክልተ ዳይሬክሽን ክንሪኦ ንኽእል ኢና እቲ ሓደ ዳይሬክሽን እንታይ እዩ እቲ ናይ ውድቀት ናይ ዲፕሎማሲ ናይ ትግራይ ዝምልከት እዩ እቲ ትግራይ ብርግፅ ሕዚ እውን ምንም ዓይነት ናይ ፎርማል ዝኾነ ዲፕሎማሲ ስርሒት የብላን እዚ ማለት እዩ ሃገር ስለ ዘይኮነት ክልል ስለ ዝኾነት ፎርማል ዝኾነ ናይ ዲፕሎማሲ ስራሕትታት ክትሰርሕ ኣይትኽእልን ሕዚ እቲ ናይ ዲፕሎማሲ ስራሕትታት ክስራሕ ዝኽእል በቲ ኮሚኒቲ ኣቢልካ ብሓደ ሓደ ኢንፍሉዌንሻል ፐርሰን ሰቢልካ እዩ ክስራሕ ዝኽእል እዚ ማለት እዩ ኮሚኒቲታት ኣጣይሽካ ወይ ከዓ ናይቲ ህዝባዊ ወከልቲ ኣጣይሽካ ኣብቲ ሓደ ሓደ ናይ ዲያስፖራ ኣካላት ኮነ ኣብቲ ናይ ሓደ ሓደ ናይ ምሁራት ኣካላት ኣጣይሽካ ኣብቲ ርክብ ወይ ከዓ ሪሌሽን ፒር ቱ ፒር ሪሌሽን ትበሃል ወይ ከዓ ከምዚ ሃገር ወይ ከዓ ምስ ዝኾነ ፖለቲካል ፓርቲ ይኹን ወይ ከዓ ምስ ዝኾነ ኮሚኒቲ ይኹን ምስኡ ክህልዎ ዝኽእል ሪሌሽን ምስትኽኻል ካብኡ ከዓ እቲ ኣሜሪካ ዘለዋ ፐርስፔክቲቭ ኣብ ልዕሊ ትግራይን ተጋሩን ዘለዋ ፐርስፔክቲቭ ንኽትቀይርን ካልእ ዓይነት ዲፕሎማሲያዊ መማረፂ ንኽትወስድን ዓብዪ ፅዕንቶ ምግባር ማለት እዩ ክቡራት ተኸታተልቲ እዚ ኣይኮነን ሕዚ እውን ተጋሩ ኣብዚ ነገር እዚ ዓብዪ ውድቀት ኣጋጢምና ከም ዘሎ ዘርኢ ምልክት እዩ ብምቕፃል ከዓ ኣብቲ ናይ ሕዚ ትገብሮ ዘላ መንቅስቃስ ድማ ምስቲ ናይ ኢራን ኩነታት ተተሓሒዙ ምስቲ ናይ ሆርሙዝ ሰርጥ ዝብልዎ ሆርሙዝ ምዕፃው ትስዒቡ እቲ ናይ ቀይሕ ባሕሪ ዘሎ ከባብታት ድማ ብጣዕሚ ስትራቴጂካዊ ቦታ ስለ ዝኾነ ኩሉ ግዜ ብጣዕሚ እትቆፃፀሮ ከባቢ እዩ ኣብዚ ነገር እዚ ኣብዚ ናይ ምብራቅ ኣፍሪካ ዘሎ ናይ ገልፍ ሬድ ሲ ዝበሃል ከባብታት ዘለዋ ድማ ሰላምን ተሓልዩ ክቕፅላ እያ ትደልየን ክቡራት ተኸታተልቲ እዚ እንታይ እዩ ንባዕላ ጥቕሚ ክትብል እያ ኣሜሪካ ንባዕላ ጥቕሚ ክትብል ኣብ ምብራቅ ኣፍሪካን ኣብ ዞባ ቀይሕ ባሕርን ሰላም ክህሉ ትደለላ ምክንያቱ እቲ ምስ ኢራን ተተሓሒዙ ናይ ሆርሙዝ ባሕሪ ምዕፃው ስዒቡ እቲ ናይ ዝተፈላለዩ ናይ ንግድታት ምንቅስቃሳታ ተዘሓሒሉ ስለ ዘሎ ካልኣይ ድማ ኣብ ናይ ቀይሕ ባሕሪ ከባብታት ዝተፈላለዩ ሽግራት እንድሕር ተፈጢሮም እቲ ዓብዪ ክሳራ ዘጋጥም ኣብ ልዕሊ ኣሜሪካን ኣብ ልዕሊ መሓዙታን ስለ ዝኾነ ነዚ ነገር እዚ ድማ ብዝተፈላለዩ ምክንያታት ነቲ ከባቢ ንምሕላው ትገብሮ ዘላ ፃዕሪ
ንምኽያድ እዩ ክብረት ተኸታተልቲ ንሳሕ እዚ ኣሜሪካ ኣብ ጅቡቲ ሓደ ቤዝ ኣለዋ ሚሊተሪ ቤዝ ኣለዋ ኣብዚ ሚሊተሪ ቤዝ እዚ ድማ ከም ዝፍለጥ ኣብ ዝሓለፈ ሰሙናት ናይ ሓድሽ ናይ ድሮን ቴክኖሎጂ እነዚህ ሱዳናውያን ወታደሮች ዘንድሮ ቴክኖሎጂ ዜን ድማ እንታይ የኢትዮጵያ መገበያያ ብር ነው በአገራቸው የተሰማሩበትን የእርስ በርስ ጦርነት ተከትለው እየተፋለሙ ያሉት ወጣቶቹ ኢሎም ዝሓሰቡ ምሳቶም ማለት የኤምሬትስ ተላላኪ የሆነውን የሄሚቲ ጋዳሎን ኃይል ሲዋጉ ናይ ሑቲ ናይ የመን ዕጡቃት ከምኡ ድማ ኣብ ልዕሊ ትግራይ ኣብ ውሽጢ ትግራይ ኢትዮጵያን ወይ ከዓ ኢትዮጵያን ኤርትራን ከጋጥም ዝኽእል ኩናት ድማ ብቅርበት ኮይና ንኽትከታተሎ ዘኽእላ ናይ ሚሊተሪ ቤዝ ኣብ ጅቡቲ ከም ዘሎ ኮይኑ ማለት እዩ ክብረት ተኸታተልቲ ኣብ ዝተፈላለዩ ከባብታት ዘሎ ነዚ ናይ ምብራቅ አፍሪካ ሰላም ሕዚ እውን ተገዳስነት ከም ዘለዎም ዘርኢ እዩ ማለት እዩ ክብረት ተኸታተልቲ ኣብ ዝሓለፈ ኣምባሳደር ኣሜሪካ ኣብ ኢትዮጵያ ዝኾነ ኤርሚን ማሲንጋ ኣብ መበል 250 ዓመት ናጽነት ሃገሮም ኣብ አዲስ አበባ ዘስምዑ ሓደ መደረ ነይሩ እቲ መደረ ንሱ እንታይ ዝብል ሃገሮም ኣሜሪካ ዞባዊ መረጋጋት ዘናግዑ ሓይልታት ሱቕ ኢላ ከም ዘይትርን ምስ ኢትዮጵያ ዘለዋ ታሪኻውን ስትራቴጂካውን ሽርክነት ኣጠናኺራ ከም እትቕጽልን ዝብል እዩ ኣብቲ ዝሓለፈ ሰሙን ኣሜሪካ ብርክት ዝበላ ዘመኖት ናይ ነፈርቲ ውግእ ኣብ ጅቡቲ ኣቕሚጣ ከም ዘላ እውን ነጊሮኩም ኣለኹ ኣምባሳደር ኤርሚን ማሲንጋ ስለ ምዕራብ ትግራይ ዘመሓላለፉ ቁልፍ ዝኾነ መልእኽታት እውን ኣሎ ናይ ምዕራብ ትግራይ ጉዳይ ብኹናት ወይ ብሓይሊ ዘይኮነስ ብፕሪቶሪያ ስምምዕነት መሰረትን ብምይይጥን ሕጋዊ ብዝኾነ መንገድን ክፍታሕ ከም ዘለዎ እዩ ኣተሓሳሲቡ ዘሎ ኩሉ ወገን ኩናት ዝቀስቀሱ ምኽንያታት ክያዶታትን ጠጠው ክብሉን ናብ ኩናት ከምርሑ ዝኽእሉ ሓደ መልእኽታትን ፕሮፓጋንዳታትን ጠጠው ንኽብሉን ዝብል ሓደ መልእኽቱ ናመሓላሊፉ ነይሩ እቲ ናይ ስምምዕ ፕሪቶሪያ እውን ምሉእ ብምሉእ ንኽትግበር ናብ ኩናት ምምላስ ፍጹም ከም ዘይሕሰብን ነዚ ነገር እዚ ድማ ሕዚ እውን ብክልቲኦም ኣንፈት ሰላማዊ ዝኾነ ድርድር ንኽገብሩ ዝብል ሓደ መልእኽቲ እውን ኣመሓላሊፉ ነይሩ ማለት እዩ ክብራት ተኸታተልቲ ብዛዕባ ናይ ቶም ካብ ምዕራብ ትግራይ ተፈናቒሎም ኣብ ዝተፈላለዩ ቦታታት ዘለዉ ንጹሃን ተጋሩ ድማ ሕዚ እውን ሕጋውን መሰረታውን ብዝበሃል ብምይይጥ ሕዚ እውን ናብቲ ቦታኦም ብሕጋዊ መንገዲ ፀጥቶም ተሓልዩሎም መሰሎም ተኸቢሩሎም ክምለሱ ከም ዘለዎም من زبل حد ملختي أو محلالي فنيرو خبرات هاتلتي أنت خنا جن حزي تجري كافتي ملخت حليفة بقع زخانة أكشن عبد تدليل ساعتي نزلنا بساعة زي حزون هزبنا بستفعل عليه بزخده بستفعل عليه معسكرات ناي سدتنيات ويكا ناي ማእኸል IDP ኾነ ኻፍቲ ሓድ ወፃ ዘለዎ ኣብ ሱዳን ዘለዎ መጠለያታት ብዝተፈላለዩ ናይ ኣፋውስን ናይ ምግብን ሕፅረት ሕዙውን ናሞተ ይዝርከብ ህዝብና በብግዚኡ በብመዓልቱ ንስእና ህይወት እናተባረኸት እያ ትመጽእ ዘላ ስለዚ ድማ ሕዚ ትግራይ ኣብ ሰዓት እዚ ፕሮሚስ ዘይኮነስ አክሽን ኣብ ትደልየሉ ሰዓት ኢና በፂሕና ዘለና ሞ ሕዝውን ኩላትና ነዚ ነገር እዚ ክንደፍኦሉ ይግባእ ኩላትና ብዛዕባ ምዕራብ ትግራይ ሕዝውን ከይተሰላቸና ኣጀንዳና ክንገብሮ ክንክእል እኒና ምክንያቱ ድማ ትግራይ ብዘይ ምዕራብ ትግራይ እትኾኖ እትቕጽለሉ ትግራይ ክትህሉ የብላን ምዕራብ ትግራይ ማለት ጥንታውን ነባራውን ርስትን ግዝኣትን ናይ ተጋሩ ስለ ዝኾነ ማለት እዩ ክብራት ተኸታተልቲ እዚ ነገር እዚ ሕዝውን ኩላትና ኣስሚርናሉ ግዝኣትና ክሳብ ዘይተመለሰ everything كل نجاراتنا قبل علم معراب تجري تخرتنا قبل علم معراب تجري كون كم زلوا هنا كابزي كاب مرب نيوز كنا محلل فلكم ندل حبي ملختنا نايزعلت مالتي خبرات تغاتلتي نايلو ما أنتي زنبرنا حبريتا نزي مثل نيرو أبزغت اللي بزتفعل اللي عين تحبريتها هات كنا الراخبينا كسب شعوق نسسرنا يمني لكم سلام